የቐንየለይ። እንቋዕ ደሓን መጻኹም። እቲ ቅድሚ ዝኾነ ነገር ምዝራብካ፣ ምስራሕካ ምጅማርካስ እቲ ሌላ እንድዩ ኣገዳሲ። ስለዚ እቲ ሌላ ኣቐዲሙ ስለ ዝተገብረ ምድጋም ኣየድልን እዩ። ንነብሰይ ኣላልዩኒ ኣሎ። ምሳኹም ኣብዚ ተሳተፍቲ ዘለኹም ክላለ ግን ባህ ምበለኒ፣ ግን እቲ ቁጽሪ ቁሩብ ብዝሕ ስለ ዝበለ ግዜ ከይወስደልና። ኣብኡ ከለና ብኣታ፣ ኣቲ፣ ኣቱም፣ ኣትን ክንተኸል ንከዶ ኢና። ብዝኾነ እቲ ናይ ሎሚ ኣርእስቲ ስርዓተ ደርፍን ሙዚቃን፣ ድምጺ ወዲ ሰብን ስርዓተ ደርፍን እዩ ዝብል። ስለዚ ነቲ ዘለና ድምጽስ ካብ ምዝራብ ሓሊፍና ናብ ደርፊ ክንቅይሮ ከለና እንታይ እዩ እቲ ለውጢ ዝግበር? እንታይ እዩ እቲ ኣተኩሮ ክግበሮ ዝግባእ? እንታይ እዩ እቲ ፍልልይ ኣብ መንጎ እቲ ክንዛረብ ከለናን ክንደርፍ ከለናን ምስትብሃል ዝግብኦ ነገር? እሱ እዩ እቲ ርእስቲ ብንጹር እንድሕር ተዛሪብና። ስለዚ ክንዛረብ ከለና ብዙሕ ኣይንሓስብን ኢና መስለኒ። በቲ ዝመጸልና ወይ ከኣ ናቹራሊ፣ ተፈጥሮኣዊ፣ ከይሓሰብና ቀስ ኢልና ኢና ንዛረብ። ዕሙቕ ኢልና እንድሕር ኣስተብሂልናሉ ግን፣ ዋእ፣ ካበይ እዩ ዝመጽእ ዘሎ እቲ ድምጺ? ከመይ ገይረ እየ ከ ዓው ደብሎ ዘለኹ? ከመይ ገይረ እየ ከ ቀስ ደብሎ ዘለኹ? እንታይ ከ ክገብር ኣለኒ ዝያዳ እቲ ድምጺ ተሰማዕነት ኣድህቦ ክረክብ በቶም ሰማዕቲ ንዝብል ነገራት እንድሕር ዕሙቕ ኢለ ክሓስበሉ ጀሚረ፣ ክሳዕ ክንደይ ዝተሓላለኸ ምዃኑ እቲ ዝፍጠር ድምጺ ወይ ካባና ዝወጽእ የስተብህል እሞ፣ ካበይ ከም ተበገሰ ምስ ፈለጥኩ ኸኣ ብኸመይ ክኣልዮ ኣለኒ ክባላሓት እጅምር ማለት እዩ። ዝያዳ ውጽኢታዊ ክኸውን፣ ዋላ ኣብቲ ክዛረብ ከለኹ ከምዚ ኢለ ስምዑኒ ዘለኹም ኢለ እንድሕር ተዛሪበ፣ ቁሩብ ኣድሕትት ኣቢለ እቲ ጎሮሮይ ሓደ ሰዓት ኣይምሰማዕኹምን ብኸምዚ ተዝኸይድ። ሓቀይ ዶ? ግን ድምፀይ እንዳቐያየርኩ ሓንሳእ ኣብቲ ዓው ዝበሃሎ ዓው እንዳበልኩ ወይ ኣብቲ ቀስ ዝበሃሎ ቀስ ወዘተ ከየላሕተትኩ ድምፀይ ብግቡእ ተቋጻጺረ ብኣፍልጦን ኣድህቦን እንድሕር ተዛሪበ ግን ነቲ ዝደልዮ ዕላማ ከብጽሖ ሓገዝ ዝረክብ ማለት እዩ። ስለዚ ዝኾነ ይኹን ሰብ እቲ ድምፂ ከውፅእ ክዛረብ ዝኽእል እንተ ደኣ ኮይኑ፣ ነቲ ምስጢር ናይ ኣተኣላልያ ድምፂ ከኣ እንተፈሊጥዎ ዝያዳ ከማዕብሎ ከም ዝኽእል ኣብዚ ክንርዳእ ንኽእል ማለት እዩ። ብድሕሪኡ ግን ኣብዚ ኮፍ ኢለ በይነይ ክዛረብ ጥራሕ ኣይኮንኩን መፅየ፣ ንዓኹም ብዝተኻእለ መጠን ኣብቲ ዕላል ክትኣትዉ ክዕድመኩም እየ። ስለዚ ብኽፉት እንተተዛረብኩም ጽቡቕ እዩ። ከምኡ እንተኾይኑ እዩ ኸኣ ውጽኢታዊ ዝኸውን ዝያዳ። ሕጂ ብሓንቲ ሕቶ እንዲ ክጅምር ደልየ። ኣብ መንጎ ዘረባን ኣብ መንጎ ደርፍን እንታይ እዩ እቲ ፍልልይ? ማይክሮፎን ኣለና እንዲ ብዚ ኢድኩም ሓፍ ተቢልኩም ክንሰዳ ኢና። ኣብ መንጎ ዘረባን ኣብ መንጎ ደርፍንስ እንታይ እዩ እቲ ፍልልዩ ኢልኩም ትሓስቡ? ፍልልይ ከሎ ድዩ? ሓራይ፣ ኣብ መንጎ ዘረባን ኣብ መንጎ ደርፍን ፍልልይ ኣሎ ትብሉ እስኪ ኢድኩም ሓፍ ኣብሉ። ሓደ ሰብ ጥራይ። ክልተ፣ ስለ ሕጂ ዕምር ኣሎ። ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ። ኣብ መንጎ ዘረባን ኣብ መንጎ ደርፍን ፍልልይ የለን ትብሉኸ? ኣሎ ትብሉኸ? እቶም ካልኦት ደኣ ምንታይ ኣለኹም ማለት እዩ? ብዝኾነ ፍሉጥ እዩ፣ ኣሎ፣ ፍልልይ ኣሎ። ዋላ ነዚ ዝዛረቦ ዘለኹ፣ ደሓን ዶ ኣምሲኹም፣ ከመይ ኣምሲኹም ኢለ ክዛረብ ከለኹን፣ ደሓን ዶ ኣምሲኹም፣ ከመይ ኣምሲኹም ኢለ ክዛረብ ከለኹን ፍልልይ ኣሎ፣ ሓቀይ? ስለዚ ፍልልይ ከም ዘሎስ ኣመስኪረ ኣለኹ። ግን እቲ ካልኣይ ሕቶ ደሓር እንታይ እዩ ዝመጽእ? እንታይ እዩ እቲ ፍልልይ ኣብ መንጎ ዘረባን ኣብ መንጎ ደርፍን? ነዚ ሕጂ ዝሃብኩ ኣብነትሲ እንታይ እዩ እቲ ፍልልይ? ክምልሶ ባዕለይ ግዜ ከይከደና። እቲ ደርፊ ዝበሃል ዝተመጠጠ ዘረባ እዩ። ዝተመጠጠ ዘረባ እዩ። ሳስቴይን ዝኾነ እቲ ደርፊ፣ እቲ ዘረባ ማለተይ፣ ከም ዝዛረቦ ዘለኹ ቁርጽራጽ እዩ ክንብሎ ንኽእል። እንተ ደኣ፣ እንተ ደኣ ኢለ ግን ምጠጥ ኣሎ ሓቂ። ስለዚ ደርፊ ዝተመጠጠ ዘረባ እዩ እምበር እቲ ምንጪ ሓደ እዩ፣ እቲ መበገሲኡ ሓደ እዩ። ጥራሕ ኣብ ምንታይ እዩ ዝፈላለ? ኣብቲ ፍሬዝ ዝበሃል ወይ ከዓ ማይ ቤት ዝበሃል ካበይ ጀሚራ ኣበይ ከትዝርጋሕ፣ ደሓር ኣተንፊሰ ካበይ ጀሚራ ኣበይ ትውድእ ንዝብል ኣብቲ ደርፊ ዓቢ ትርጉም ዘለዎ ማለት እዩ። ኣብ ዘረባ እውን እንተ ደኣ ከምቲ ዓንቶይ ዝበልክዎ ዕሙቕ ኢልካ ኣስተብሂልካሉ ኣገዳሲ እዩ እቲ ብማይ ቤት ምክፍፋል ወይ ኣበይ ከም ተተንፍስ ክትዛረብ ከለኻ። ንኣብነት ኣብዚ ጀሚረ እንተ ደኣ ከየተንፈስኩ ዘረባይ ተኺለ ቀጺለ፣ ደሓር ክሳዕ ዓቕለይ ዝውድእ ትንፋስ ከይወሰድኩ እንተ ደኣ ቀጺለ፣ ንስኹም ከኣ ትሰምዑኒ፣ ኣነ ከኣ እዛረብ እዛረብ፣ ደሓር ኢለ ከኣ ተወሲደ። ምዕሩይ ኣይኮነን ዘሎ። ኣበይ ጀሚረ፣ ኣበይ ኣተንፊሰ። ከምዚ ሕጂ ዕረፍቲ ዝወሰድክዎ ማለት እዩ። ንገዛእ ርእሱ እቲ ዕረፍቲ ትርጉም ኣለዎ ኣብቲ ጽባቐ ኣዘራርባ ወይ ኣቀራርባ። ስለዚ ብሕልፊ ኣብ ደርፊ ከኣ ዓቢ ትርጉም ኣለዎ፣ ጸኒሕና ክንሪኦ ኢና። ስለዚ ብሓጺሩ እቲ ፍልልይ ኣብ መንጎ ደርፍን ኣብ መንጎ ዘረባን ዘሎ፣ ደርፊ ዝተመጠጠ ዘረባ እዩ። ስለዚ እቲ ተራ ድምጺ ወዲ ሰብ ኣብ ሙዚቃ ብኡ ክንጅምር እቲ ርእስቲ። እቲ ድምጺ ወዲ ሰብ ካብ ጥንቲ ዝጸንሐ ናይ ሙዚቃ ዝዓበየ ሓጋዚ ወይ ገላጺ ክፋል እዩ። ኩላህና ከም ንፈልጦ፣ ኣብ ግዜ ሓዘን፣ ኣብ ግዜ መርዓ፣ ኣብ ግዜ ሓጎስ፣ ኣብ ዝተፈላለየ ኣጋጣሚታት ድምጽና ተጠቒምና፣ ዋላ ብኸበሮ ጥራሕ ድዩ ወይ መሳርሒ ሙዚቃ ደገፍ ጌርና ድዩ፣ ካብ ጥንቲ ዝጸንሐ፣ ኣብ ህይወት ወዲ ሰብ፣ ኣብ ህይወትና ዓቢ ትርጉም ዘለዎ ክፋል ናይ ሙዚቃ እዩ። ምስ ግዜ ኸኣ እንዳዓበየ እንዳዓበየ፣ እዚ ዝብለኩም ዘለኹ ምስጢራት፣ እቶም ተመራመርቲ ዝበሃሉ እንዳተመራመሩ ዝያዳ ምልከት ኣብ ድምጽና ክህሉሲ እንታይ እንታይ ኣስተምህሮ ወይ ኣተኩሮ እንተገበርና ሓይሽ ንዝብል ምህዞታት እንዳተማህዘ እንዳዓበየ መጺኡ ማለት እዩ። ኣብዚ ሕጂ እዋን ድምጺ ወዲ ሰብ ማዕረ እቲ መሳርሒ ሙዚቃ ከም በዓል ጊታር፣ ኪቦርድ፣ ክራር፣ ዋጣ፣ ሻምብቆ፣ ሳክስፎን፣ ቫዮሊን ዝኣመሰላ መሳርሒ ሙዚቃ፣ እቲ ድምጺ ወዲ ሰብ ከኣ ሓደ ከም መሳርሒ ሙዚቃ ተወሲዱ እዩ ብዓቢ ዝስርሓሉ። ንኣብነት ኣብ ቤት ትምህርቲ ሙዚቃ እንተ ደኣ ኣቲኻ ወይ ኣብ ዩኒቨርሲቲ እንተ ደኣ ኣቲኻ ክትመሃር፣ እንታይ ኢኻ ትመርጽ ኢልካ ኢኻ ትሕተት። ስለዚ ድምጺ ወዲ ሰብ ከኣ ሓደ ካብቲ መሳርሒ ሙዚቃ ትመርጾ ትኽእል ማለት እዩ። ስለዚ ብዙሕ ምዕባለ ከም ዝተገብረሉ ኢና ከነስተብህል ንኽእል። እቲ ድምጽና ካብቲ ካልእ መሳርሒ ሙዚቃ ዝፈልዮ ነገር ግን እንታይ እዩ? ድምጽና ኣብ ውሽጢ ኣካላትና እዩ ዘሎ። ክፋል ናይ ኣካልና እዩ። እቲ ካልእ መሳርሒ ሙዚቃ ግን ብኢድና ጸቒጥና ድዩ፣ ሃሪምና ድዩ እነምጽኦ ወይ ነፊሕና ድዩ እነምጽኦ ድምጺ እዩ። ሓቀይ? ስለዚ እቲ ውሽጢ ኣካልና ዘሎ ድምጺ ተኣፋፊ እዩ። እንተ ደኣ ሓሚመ ኣነ ምሳይ ይሓምም፣ እንተ ደኣ ተበሪህኒ ምሳይ ይብራህ፣ እብርሆ። ኮታሲ ምስ ህይወተይ፣ ምስ ኣካለይ ዝተኣሳሰረ ነገር እዩ። ሓንቲ ጊታር እንተ ደኣ ገመድ ተበቲኽዋ፣ ከይደ ካብ ድኳን እታ ገመድ ገዚኤ ጠቕሊለ ከልግባ ክእል እየ፣ ስርሐይ ይቕጽል። ወይ ኪቦርድ ተተቓጺላ ከኣ ሓደ ዓራያ ይወስዳ፣ ነታ እተቓጸለት ክፋል ኣውጺኡ ይትክኣ፣ ስርሐይ ይቕጽል። ድምጽና እንድሕር ተበቲኹ ግን ካብ ድኳን ኣይግዛእን እዩ። ስለዚ ዓቢ ጥንቃቐ ዘድልዮ መሳርሒ ሙዚቃ እዩ ክንብል ንኽእል ማለት እዩ። ከምኡ ካብ ኮነ እምበኣር፣ እቲ ምንጪ ናይ ድምጽናሲ ኣበይ እዩ? ካበይ እዩ ዝምንጩ? ካበይ እዩ ዝብገስ?